ደጊምና ሰላም ክቡራት ተኸታተልቲ፣ ከመይ ጸኒሕኩም? ልክዕ ሰዓት 6:30 ኣኺሉ ኣሎ። ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። መንገዲ ኣየር ኢትዮጵያ ናብ ኣስመራ ተቋሪጹ ዝጸንሐ ኣገልግሎታ ሎሚ ዳግም ክትጅምር እያ። ኣብ ዞባ ደቡብ ንሰብ ሞያ ጥዕና ኣብ ስርሖም ዝሕግዞም ስልጠና ተዋሂቡ። ጃፓንን ኤውሮጳዊ ሕብረትን ስምምዕ ነጻ ንግዲ ከቲሞም። ላዕለዋይ ባይቶ እስራኤል ተቃወምቲ ጉጅለታት ኣብ ኣብያተ ትምህርቲ ጎስጓሳት ከየካይዳ ዝኽልክል ሕጊ ኣጽዲቑ። ዝርዝሩ እንሆ። ኤርትራን ኢትዮጵያን ብ9 ሓምለ ኣብ ኣስመራ ብመሰረት ዘውጽኦ ሓበራዊ ኣዋጅ ሰላምን ምሕዝነትን መንገዲ ኣየር ኢትዮጵያ ንልዕሊ 20 ዓመታት ተቋሪጹ ዝጸንሐ ካብን ናብን ኣስመራን ኣዲስ ኣበባን ኣገልግሎታ ሎሚ ረቡዕ 18 ሓምለ ዳግም ክትጅምር እያ። ምስዛ ሎሚ ረፋድ ካብ ኣዲስ ኣበባ ኣስመራ እትኣቱ ነፋሪት መንገዲ ኣየር ኢትዮጵያ፣ ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ዝርከቦም ሰበ ስልጣን መንግስቲ ኢትዮጵያ፣ ኣውፈርትን ሰብ ዋኒንን ስነ ጥበበኛታትን ጋዜጠኛታትን ከምኡውን ውልቀ ሰባት ክመጹ እዮም። ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ቀዳማይ ሚኒስተር ፌደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብ8ን 9ን ሓምለ ኣብ ኤርትራ ወግዓዊ ምብጻሕ ኣብ ዝፈጸመሉ ዝተበጽሐ ሓበራዊ ኣዋጅ ሰላም፣ ሳልሳይ ዓንዲ ናይቲ ኣዋጅ ኣብ መንጎ ክልቲአን ሃገራት ናይ መጓዓዝያ፣ ንግድን ቴሌኮሙኒኬሽንን ርክብ እንደገና ክጅመር፣ ዲፕሎማስያዊ ህላወን ንጥፈታትን ድማ ክሕደስ ይብል። በዚ መሰረት ድማ ኣገልግሎት ቴሌኮሙኒኬሽን ንእለት ክጅመር እንከሎ፣ ኣገልግሎት መጓዓዝያ ኣየር ድማ ሎሚ ብወግዒ ክጅመር እዩ። ንክልተ ዓሰርተ ዓመታት ተዓጽዩ ዝጸንሐ ኤምባሲ ኤርትራ ኣብ ኣዲስ ኣበባ ብ16 ሓምለ ብፕረዚደንት ኢሳያስ ኣፈወርቂ ብወግዒ ዳግም ተኸፊቱ። እዚ ምዕባለታት እዚ ሓበራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን በብመድረኹ ክትግበር ከም እተጀመረ ዘረድእ እዩ። ኣብ ዞባ ደቡብ ኣብ ዝርከባ ትካላት ጥዕና ንዝነጥፉ ዘለዉ 40 ሰብ ሞያ ጥዕና ኣብ ስርሖም ዝሕግዞም ስልጠና ተዋሂቦም። ካብ 9 ክሳብ 14 ሓምለ ኣብ ከተማ ድባርዋ ዝተዋህበ ስልጠና፣ ኣገልግሎታት ወሊድ፣ ሕክምና ዓይንን ስንን፣ ክንክን ዕሸላትን ህጻናትን፣ ፍወሳን ኣተኣላልያን ሕሙማት፣ ከምኡውን ስነ ምግባር ሕክምና ዘጠቓለለ እዩ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ሕክምናዊ ኣገልግሎት ኣቶ ኢሳቅ ተኽለ ኣብ ዝሃቦ ሓበሬታ፣ እቲ ስልጠና መቐጸልታ ናይቲ በብግዚኡ ዝካየድ መደባት ኮይኑ፣ ኣብ ትካላት ጥዕና ብዝተፈላለየ ዓውዲ ሕክምና ዘገልግሉ ሞያውያን ኣፍልጦኦም ንምስፋሕን ብቕዓቶም ክብ ንምባልን ዝዓለመ ምዃኑ ጠቒሱ፣ ኣብ ኣሰራርሓ ዝረአ ድኽመታት ንምውጋድ ሓጋዚ ክኸውን ዘለዎ እምነት ገሊጹ። እቲ ስልጠና ንፍልጠቶምን ናይ ስራሕ ተመክሮኦምን ዘሐይል ኮይኑ ከም ዝረኸብዎ ዝሓበሩ ተሳተፍቲ፣ ሞያ ሕክምና ቀጻሊ ምሕዳስን ስልጠናን ዘድልዮ ዓውዲ ስለ ዝኾነ፣ ተመሳሳሊ ስልጠናታት ክደፍኣሉ ኣዘኻኺሮም። ኣባላት ማሕበረ ኮም ኤርትራውያን ነበርቲ እስራኤል ንመናበዪ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን 143,325 ዶላር ኣበርኪቶም። ዕዮን ሰብኣዊ ድሕነትን ዝተላእከ ገንዘብ፣ እቲ 123,885 ዶላር ኣብ ዝሓለፈ ሽዱሽተ ኣዋርሕ ንደበስ ስድራ ስዉኣት ኣታዊ ከም ዝኾነ እቲ ዝበጽሓና ሓበሬታ ኣብሪሁ። ብዘይካዚ፣ ማሕበር ፍኖተ ሰማእታት ኣብ እስራኤል ብመንእሰያት ኣብ ምንባይ ስድራ ስዉኣት ብዘካይዶ ዘሎ ጎስጓስ፣ 27 መንእሰያት ሓሓንቲ ስድራ ስዉኣት ክናብዩ ብዝወሰድዎ ሓላፍነት፣ ነፍሲ ወከፎም 720 ዶላር፣ ብድምር 19,440 ዶላር ከፊሎም። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰለሙን ክንፈ ኣብ ዘስምዖ ቃል፣ ዜጋታት ንጽጉማት ስድራ ስዉኣት ንምንባይ ንዝወስድዎ ዘለዉ ግብራዊ ተበግሶ ብምምጓስ፣ ብዝለዓለ ክቕጽልዎ ተላብዮም። እዚ ድምጺ ሓፋሽ ኤርትራ እዩ። ሃገራዊ ዜና። ጃፓንን ኤውሮጳዊ ሕብረትን ንነዊሕ እዋን ክዘራረብሉ ዝጸንሑ ስምምዕ ነጻ ንግዲ ከቲመን። እቲ ስምምዕ ብ17 ሓምለ ኣብ ከተማ ቶክዮ ኣብ ዝተቓንዐ ዓመታዊ ዋዕላ ጃፓንን ኤውሮጳዊ ሕብረትን እዩ ተኸቲሙ። ኣብ ዝሓለፈ ሰሙን ኣብ ከተማ ብራስለስ ክቃናዕ ተወጢኑ ዝነበረ ዓመታዊ ዋዕላ ጃፓንን ኤውሮጳዊ ሕብረትን ብሰንኪ ኣብ ጃፓን ዘጋጠመ ሓደጋ ዕልቕልቕን ንሱ ዘስዓቦ ክሳራታትን ናብ ካልእ እዋን ክሰጋገር ከም እተወሰነ ይዝከር። ብወገን ኤውሮጳዊ ሕብረት ነቲ ስምምዕ ዝኸተሙ ፕረዚደንት ባይቶ ኤውሮጳዊ ጄን ክላውድ ጃንከርን ፕረዚደንት ኮሚሽን ኤውሮጳ ዶናልድ ታስክን ምምሕዳር ፕረዚደንት ትራምፕ ንዝኽተሎ ዘሎ በይናውን ከልካልን ቅጡባዊ ኣካይዳ ንምብዳህን ድማ ቀዳማይ ሚኒስተር ሽንዞ ኣበ ከቲምሉ። በቲ ስምምዕ መሰረት ዝዓበየ ክፋል ካብቲ ኣብ ንግዳዊ ምልውዋጥ ተነቢሩ ዝጸንሐ ቀረጽ እታው ክለዓል ንልዕሊ 600 ሚልዮን ሰባት ድማ ናይ ሽቕለት ዕድል ክፍጠር ትጽቢት ይግበር። ብዘይካዚ ጃፓን ሃገራዊ መለክዒታት ፍርያት መካይን ከተኸብር ምዃና ተሰማሚዓ ኣላ። እዚ ጃፓንን ኤውሮጳዊ ሕብረትን ዝኸተምሉ ንግዳዊ ስምምዕ ካብ 2013 ጀሚሮም ክዝትይሉ ዝጸንሑ እኳ እንተኾነ፣ ብሰንኪ እቲ ጃፓን ኣብ ልዕሊ ካብ ኤውሮጳ ዝኣቱ ፈርማጆን ነቢትን ኣጽኒዓቶ ዝነበረት ቀረጽ እታው በቲ ሓደ፣ ኤውሮጳዊ ሕብረት ኣብ እታው መካይን ጃፓንን መቃየሪኣን ኣጽኒዕዎ ዝጸንሐ ማሕንቆታትን ካልእ ነጥብታትን ክረዳድኣ ኣይከኣላን ጸኒሐን። ላዕለዋይ ባይቶ እስራኤል መንግስቲ ኣንጻር ፍልስጤም ንዝኽተሎ ፖሊሲታት ዝቃወሙ ጉጅለታትን ዘይመንግስታውያንን ትካላትን ኣብ ኣብያተ ትምህርቲ ከይኣትዋን ምስ ህዝቢ ርክባት ከየካይዳን ዝኽልክል ሕጊ ብ17 ሓምለ ኣጽዲቑ። ብመሰረት እቲ ሕጊ፣ ሚኒስትሪ ትምህርትን ሃይማኖታዊ ጉዳያትን ብስም ግብረ ሰናይ ዝነጥፋ ጉጅለታትን ዘይመንግስታውያን ትካላትን ኣብ ተምሃሮ ጎስጓስ ከየካይዳ ክኽልክልወን፣ ነዚ ዝተዋህበን ትእዛዝ ዝጠሓሰ ድማ ኣብ ቅድሚ ፍርዲ ክቐርቡ ዘኽእል ስልጣን ተዋሂብዎም ኣሎ። ባይቶ እስራኤል ነዚ ሕጊ እዚ ዘጽደቐ ሓያሎ ተጣበቕቲ መሰላትን ዘይመንግስታውያን ጉጅለታትን ብዛዕባ ሰራዊትን መንግስትን እስራኤል ዝንቡዕ ምስ ህዝብን ኣህጉራዊ ማሕበረሰብን ዘተፋንን ሓበሬታ ይነዝሑ ከም ዘለዉ ብምኽሳስ እዩ። እንተኾነ ግን እቲ ሓድሽ ሕጊ ካብቶም ጉጅለታት ተቃውሞ ገጢምዎ ከም ዘሎ ይፍለጥ። እስራኤል ኣብቲ ጎቢጣ ሒዛቶ ዘላ ምብራቓዊ ገማግም ብእትሃንጾ ዘላ ሰፈራታት ኣይሁድ በቲ ሓደ፣ ንወሽመጥ ቃዛ ብምኽርዳና ድማ በቲ ካልእ ካብ ኣህጉራዊ ማሕበረሰብ ከቢድ ተቃውሞታት ክገጥማ ምጽንሖ ይፍለጥ። ኣብ እታው ሓጺንን ኣሉሚንየምን ብዘጽንዓቶ ወሰኽ ቀረጽን ንሱ ዘስዓቦ ንግዳዊ ምትፍናንን ብኣሉታ ክጽሎ ከም ዝኽእል ክግለጽ ዝጸንሐ ኢንዱስትሪ መፍረ ነፈርቲ ዘይከም ትንታነ ክኢላታት እቲ ዓውዲ ዓበይቲ ዓወታት ከም እተጎናጸፈ ተሓቢሩ። እዚ ዝተገልጸ ኣብ ብሪጣንያ ዓመታዊ ዝቃናዕ ምርኢት ነፈርትን ናይ መጓዓዝያ ኣየር ቴክኖሎጂን ብ16 ሓምለ ኣብ ዝተኸፍተሉ፣ ኩባንያ መፍረ ነፈርቲ ኣሜሪካ ቦይንግ ኤውሮጳዊ መወዳድርቱ ኣየርባስን ብጠቕላላ ናይ ልዕሊ 20 ቢልዮን ዶላር ስምምዕ መሸጣ ኣብ ኣገልግሎት ህዝቢ ዝውዕላ ነፈርቲ ከም ዝኸተማ ድሕሪ ምሕባረን እዩ። እዚ ድማ ኣብ ዝሓለፈ 10 ዓመታት እቲ ዝዓበየ ምዃኑ እዩ ዝግለጽ ዘሎ። ዝበዝሓ ምስተን ኩባንያታት ስምምዕ ዝኸተማ ሃገራት ቁጠበአን ቅልጡፍ ምዕባለ ዘመዝግብ ዘሎ ሃገራት ኤስያን ማእከላይ ምብራቕን ምዃነን እውን ተፈሊጡ። ነቲ ኣብ ከተማ ለንደን ዝካየድ ዘሎ ምርኢት ዝኸፈተት ቀዳመይቲ ሚኒስተር ብሪጣንያ ቴሬዛ መይ፣ መስርሕ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረትን ገጢምዎ ዘሎ ምስንኻላትን ንመስርሕ መፍረን ዕድግን ናይቲ ጽላት ዝዕንቅጽ ከም ዘይኮነ ብምንጻር፣ ምትእምማን ላዕለዎት ተዋሳእቲ ናይቲ ጽላት ኣብቲ ሃገራ እትወስዶ ስጉምቲ ክዓቢ ጸዊዓ። ሚኒስተር ምክልኻል ብሪጣንያ ጋቪን ዊልያምሰን ድማ፣ ሃገሩ ኣብ ዝመጽእ ቀረባ እዋን ከተማዕብላ ወጢና ዘላ ሓዳስ ናይ ኲናት ነፋሪት ንድፊ ንተሳተፍቲ ናይቲ ምርኢት ብምቕራብ፣ ብሪጣንያ ነቲ ፕሮጀክት 2.7 ቢልዮን ዶላር መዲባትሉ ከም ዘላ፣ ካልኦት ሃገራት ድማ ወፍሪ ክገብራ ዓዲሞም። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። መንገዲ ኣየር ኢትዮጵያ ናብ ኣስመራ ተቋሪጹ ዝጸንሐ ኣገልግሎታት ሎሚ ዳግም ክትጅምር እያ። ኣብ ዞባ ደቡብ ንሰብ ሞያ ጥዕና ኣብ ስርሖም ዝሕግዞም ስልጠና ተዋሂቡ። ከቲሞም። ላዕለዋይ ባይቶ እስራኤል ተቃወምቲ ጉጅለታት ኣብ ኣብያተ ትምህርቲ ጎስጓሳት ከየካይዳ ዝኽልክል ሕጊ ኣጽዲቑ። ዜና ተፈጺሞም።